ክስታንኩም እሞ ክርህወና መታን ማለት እዩ። ንኹልና ክርህወና፣ እታ ዓድና ክርህዋ፣ ካብ ጸበባ ክንወጽእ፣ ካብ ጨንቂ ክንወጽእ፣ ካብ መጭወይቲ፣ ካብ ማእሰርቲ፣ ካብ ስደት፣ ካብ ጭንቀት መታን ክንወጽእ ጸሎት ግበሩ። ኣምላኽ ክሰምዖ፣ ረቢ ክሰምዖ። ሎም መዓልቲ ጓይላ ኣይኮነን ትብለን ኣለኻ መሓሪ ዮሃንስ፣ እወ፣ ዮሃንስ፣ እወ፣ ደሓን እዩ፣ ጸገም የለን። እንድሕር ጓይላ ክሰምዕ ደይ ዘለኻ፣ ኣብታ ጸሎትካ ምኻድ እያ። ንሕና እቶም ጸሎት ዘይከድና ዘለና፣ ገለ እስኪ ቁሩብ ወጃዕጃዕ ክንብል ብዛዕባ እዚ፣ ዋላ ንዕኡ ዝምልከት እዩ እውን፣ ምስዚ ባህልና ዝተሓሓዝ ነገር እዩ። ሎማዓንቲ ደቂ ኤርትራ ብዛዕባ ሓንቲ ሓጻር ነገር እየ ክዛረብ። ንሕና እዚ ኩሉ ኣብ ደገ ኮይና ንዛረብ፣ ንቋየቕ፣ ንመረዳዳእ፣ ኤርትራውነትና ከይጠፍእ፣ ኤርትራውነት ክበሃል ከሎ መንነት እዩ፣ ባህሊ እዩ፣ እምነት እዩ። እምነትካ ኣብ ዝኸድካ ከድካ ተጽንዕ፣ ባህልኻ ኣብ ዝኸድካ ከድካ ተጽንዕ፣ ብኡ መጠን ከኣኒ ኤርትራውነትካ ይጸንዕ፣ ንዘለኣለም ይሰጋገር። No matter what፣ ኣበየናይ ስደት ኣለኻ፣ ኣበየናይ ዓዲ ኣለኻ፣ ከም ኩሉ ዓይነት ሕብረተሰብ፣ ቅድሚ ሕጂ እውን ጠቒስናያ ኔርና፣ ንሕና ኣበላልዓና ኣመጋግባና ናይ ገዛእ ርእስና ኣለና፣ ንሕና ንዓግበሉ፣ ከምዚ ናይ እዚኦም ብችዝን ብቋንጣን ዝሓረርና ኣይኮናን፣ ናይ ገዛእ ርእስና ባህ ዝብለና ኣበላልዓ ኣለና። ዓረብ ከምኡ ኣለዎም፣ ህንዲ ከምኡ ኣለዎም፣ ላቲን ኣሜሪካ ከምኡ ኣለዎም። ነናቱ ሰብ፣ እዚኦም፣ ናይ ሃዋይ ናይ ገዛእ ርእሶም፣ ዝኾነ ኩሉ ሰብ በቃ፣ ዋላ እቶም ሬድ ኢንድያን ደቂ ዓዲ ናይ ገዛእ ርእሶም ኣለዎም። እዚ መንነትካ ንምዕቃብ። ባህሊ ሓደ መለለይ ናይ መንነት እዩ። ሕጂ፣ ነዚ ባህሊ እዚ ኣካል ናይዚ ንገብሮ ዘለና ከይንጠፍእ ቅዋም የድልየና ኣሎ፣ ፋሕፋሕ ንብል ኣለና ዘብለና ዘሎ፣ ኣብ ፋሕ ኢልናዮ ዘለና መታን ከይንተርፍ ባህልና ክኸብር ኣለዎ ንብል። ኣብ ምዕራባውያን ኣብ ዓድና ከለና ከይተረፈ ብዙሕ ነገር ንርኢ ነርና ኢና። ንሱ ግን ንዓና ከም መዘናግዒ፣ ናህና ባህሊ ኣይኮነን፣ ኣይስሕበናን እዩ። ሕጂ ብክልቲኡ ሃይማኖት ከኣኒ ድጉፍ ኣይኮነን፣ ብምስልምና ብክርስትና። That's why ኩልና ንሕና ከምቶም ካልኦት ዓሌታት ኣብ ዝኸድናዮ ከይድና ናህና ኤርትራዊ ባህሊ ኣለና፣ ናህና ኤርትራ ወግዒ ኣለና፣ ናህና ኤርትራ ኮሚኒቲ ኣለና፣ ናህና ኤርትራዊ ሳዕስዒትናን ኣለባብሳናን ኣለና ከይብሉና ኢልና፣ ናይ ብሌን፣ ቀይሕ መቕልዓት ጌራ ከይትኸይድ ዝኽልክላ ሰብ የለን ከይብሉኒ ኢላ። ኣብ መርዓ ረኣይዎ፣ ኣብ ውራይ ረኣይዎ፣ ልክዕ እቲ መቕልዓት ናይ ኣብ ከረን ከይዳ ትገብሮ፣ ኣብ ሰንሒት ከይዳ ትገብሮ፣ ኣብዚ ዓዲ እውን ትገብሮ፣ ኣብ ኤውሮጳ እውን ትገብሮ። እዚ መለክዒ ትርን እምነትን ኣብ ዘለካ ባህሊ እዩ። እዚ ባህሊ እዚ ከይጠፍእ ግን ልክዕ ከምቲ ካልእ ዓይነት፣ ህያብ ዝተዋህበና ወይ ከኣ ናህና መንነትና ክንዕቅቦ ስለ ዘለና፣ ንዕኡ ክወቅዕ ዝኽእል ነገር ኢሎሞ ኢልካ ምስ ንፋስ ዝኸይድ፣ ምዕራባውያን ገይሮሞ ኢልካ ምዕራባውያን ጥራየን ተኸይደን ጥራየን ትኸይድ፣ ምዕራባውያን ስሪኦም ትሕቲ ማዕኮሮም ድሕር ደኣኒ ኣፍኲሶሞ፣ ማዕኮርካ እንዳተረኣኻ ትኸይድ፣ እዚ ምዕብልና ኣይኮነን። ካብ ባህልና ወጻኢ እዩ፣ ካብ መንነትና ወጻኢ እዩ፣ ካብ ኩርዓትና ወጻኢ እዩ። ዝኾነ ጓልን ወድን ክገብርዎ ዝኽእሉ ፍቕራዊ መንገዲ ብገዛእ ርእሶም ኣብ ደስ ዝበሎም ተሓቢኦም፣ ማለት ባህሎም ብዘፍቅዶ፣ ሕልኖም ብዘፍቅዶ ክገብርዎ ዝኽልክሎም ሰብ የለን። ዝኾነ ሰብ ከኣ ካብዚ ንጹር እዩ፣ ካብዚ ነጻ ሰብ ዋላ ሓደ የብልናን። ኣብ ቃልዕ ወጺኻ መቐመጫኻ መዓኮርካ ከተርእን፣ ጓል ኣንስተይቲ ብደገ ወጺኣ ጡባ ከተርኢ፣ መዓኮራ ክድረዝ ከተርእን ባህልና ኣይኮነን ጥራይ ዘይኮነ፣ ቶታሊ ዘመራስሕ ንባህልና እዩ። ኦኬ፣ እምበኣር ናይ ሎማዓንቲ ሓጻር መግለጺ እየ ክህብ። ሓጻር፣ ምኽንያቱ ይዋቃዕ ኣሎ ሕጂ ኸኣ። እዚ ህዝቢ እዚ መትሓዚ ስኢናሉ። ሓደ ዝኾነ ይኹን ድርሰት ወይ ፊልም ክወጽእ ከሎ ነቲ ሕብረተሰብ ዝሰዶ መልእኽቲ ኣሎ። እቲ ሕብረተሰብ ክቕበሎ እንተኾይኑ ካብኡ ዝመሃረሉ ነገራት ኣሎ። በዚ መሰረት እዚ ብዛዕባ መኽሰብ ዓለም ብዙሕ ይዝረብ ኣሎ። ሓደሽቲ ንኣምኖም ዝነበርና ሰባት እውን ግልብጥ ኢሎም ሕጂ እዚኣ ዋላ ሓንቲ ነገር የብላን ክትወፅእ ኣለዋ፣ ክትዝርጋሕ ኣለዋ፣ ነዚ ብዕልግና እዚ ዘተባብዑ ሰባት ከዓ ንርኢ ኣለና። ብግልፂ ኢና። I wish ሕጂ ኣሽማት ቅድሚ ምጥቃሰይ ባዕሎም መፂኦም ኣብዚ ሓሳባቶም ክህቡ፣ እዚ ባህሊ እዚ እውን ክነተኣታትዎ ብምክብባር። እንድሕር ጸሪፍካኒ ክጸርፈካ እየ። ንዓይ ኩሉ ግዜ ብጎል ተእትዉኒ እንታይ ኢኹም? ወልደፍደፍ ክትብሉ ትጸርፉኒ። ምስ ጸረፍኩምኒ መስማር ዳቬንት ምስ ኣእተኹልኩም ሽዑ ኣረጋይ ሓጎስ ጻረፍ ትብሉ። ዝኾነ ሰብ ብኽብረት ሓሳቡ ተጋራጫዊ ሓሳቡ ከምጽእ ጽቡቕ እዩ። ኣስላምን ክስታንን ኣለና ኣብዚ። ኣብ መስግድን ኣብ ጃምዕ፣ ኣብ ቤተክርስትያንን ንኸይድ፣ ኣብ ጃምዕን ቤተክርስትያንን ንኸይድ። ኣብቲ ናይ ሓባር ረቋሒ ክብረት ደቂ ኣንስትዮና ምሕላው፣ ባህልና ምሕላው ግን ኩልና ካብ ሓደ ዘይገድድ ሓደ ዓይነት እምነት እዩ ዘለና። መን ዝያዳ የኽብሮ፣ መን ኣየኽብሮን ኣሎ። ሕጂ ኣብ ዘለናዮ መዋእል ብክልቲኡ ሸነኽ ባህልና ወዲቑ እዩ። ብምስልምና ይኹን ብክርስትና። ኣስመራ እንተኸይድካ እንታይ ትርኢ? ባዕልኹም ትፈልጥዎ ደቂ ኣስመራ ኢኹም። ካብ ኣስመራ መጺኹም፣ ካብ ዓዲ ቀይሕ መጺኹም፣ ካብ መንደፈራ መጺኹም፣ ካብ ከረን መጺኹም፣ ከመይ ኔርና፣ ከመይ ኣለና? ዋላ ንፍቕሪ እውን ነቲ ዕቡጥ ፍቕሪ ክትገብሮ እውን ተሓቢእካ ክንደይ ሽግራት ዝሕለፍ ዝነበረ፣ ሎሚ ጓል 12 ዓመት ብሰንኪ ህግደፍ ኢሳያስ ተሳእነ የለን፣ ቦይፍሬንድ ኣለዋ ሎሚ። ቦይፍሬንድ እንታይ ማለት እዩ? ሓደ ሓደ ግዜ ትርጉም ናይ ቦይፍሬንድ ምሓዝ ወይ ከዓ ዓርኪ፣ ወዲ ዓርኪ ወይ ጓል ዓርኪ ምሓዝ ትርጉሙ ከይተረዳእካ ይገብሩ ኣለዉ ኢልካ ትገብር። ኣብ ዓድና ሕጂ ብኸምኡ ተረማሲሱ እዩ፣ ባህልና ሃሲሱ እዩ። ነዚ ኣብ ደገ ኮይና እውን ክነተባብዖ ክንዲ ንኽእል፣ ነዚ ነገራት እዚ ዝያዳ ንክተኣታቶ ኣብ ደገ ኮይና እውን ነተባብዕ ሰባት ኣለና። ምናልባሽ 21 ክፍለ ዘመን እኳ እዩ ዘለናዮ እንዳተባህለ ን21 ክፍለ ዘመን ብኣጉል ምርዳእ ኣሎ። 21 ክፍለ ዘመን ዘመነ ቴክኖሎጂ እዩ። ደቂ ሰባት ኣብ ኦንላይን ዝዋግኡሉ፣ ምስ ቴክኖሎጂ ተዋጊኦም ሃገሮምን ነብሶምን ዘመሓይሽሉ ደኣ እምበር፣ ዝነበረካ ክቡር ባህሊ ኣጥፊእኻ ጥራይካ ምውጻእ ማለት ኣይኮነን። ዘይነበረካ ባህሊ፣ ክቡር ባህሊ፣ ሰብ ዘቕንእ ዝነበረ ባህሊ፣ ኣብ ኣሜሪካ ሃፍታም ዓዲ ብቴክኖሎጂ፣ ብገንዘብ፣ ብባህሊ እቲ ዝደኸየ ዓዲ ኣሜሪካ እዩ። ምኽንያቱ ኣሜሪካዊ ባህሊ ዝበሃል የለን። ኩሉ ሰብ ካብ ኩርንዑ ዝመጸ ስለ ዝኾነ ነናቱ መመልክዑ ከክብሩ በባህሉ የኽብር። ብኸምዚ ንናበር ኣለና ኣብዚ። ሕሉፍ ሓሊፎም ነቲ ባህልና እውን መሲጥዎም ብዛዕባ ናህና ክፈልጡ ዝደልዩ ሰባት ኣለዉ። ኣብዚ ግን ሓንቲ ነገር ኣላ። ሕጂ ብፍላይ እዚ ናይ ለንቀነ መጺኡ ዘሎ ብንኣምኖም ሰባት ብናተይ ናትካ፣ ብወገነይ ወገንካ፣ ዓደይ ዓድኻ፣ ዓርከይ ዓርክኻ፣ እቲ ዝጽላእ ዘሎ ናይ እዚኣ ፊልም እዚኣ እንታይ እዩ? ያሲን ስለ ዝኾነ ደራሲኣ ድዩ? ኣብርሃም ነይሩ እንተዝኸውን ደራሲኣ ኸ? እዚኣ ጓል ሓፍትና ቅድሚ እዚኣ ኣቐድም ኣቢልና ተዛረብናላ፣ ክሳብ ሞታንታ ዝረኤ ምዕራባውያን ገይረንኦ ኢላ ጥራያ ኮይና ትደርፍ ስለ ዝነበረት፣ ሞታንታ ስለ ዝረኣዮ ሰብ ዓገብ ካብ ባህልና ትወፂ ኣለኺ ኢልናያ ኩልና፣ ብዓይ ነብሰይ ጀሚረ። እዚኣ መን እዩ ደራሲኡ? ኣስላማይ፣ ክስታናይ፣ ብሌናይ፣ ትግርኛ፣ ጀበርቲ፣ መን ይፈልጥ? Who knows? ብዛዕባኡ ከመን ተዛሪቡ? እታ ዝቐረበት ኣቀራርባ ግን ክስሕብ ኢላ ፍልይ ዝበለት ነገር ስለ ዝገበረታ ንባህልና ተንጸባርቕ ኣይኮነትን። ክብረት ናይታ ጓል መሬት የውድቕ፣ ኣብ ፓብሊክ ወጺኣ ከኣ ኤርትራዊት ተባሂላ ደራፊት ስለ ዝኾነት ክብረት ባህልናን መንነትናን ከኣ መሬት የውድቕ። ስለዚ ባህልና ንሕልዎ የለናን፣ ዓገብ ኢልናያ ነዛ ጓል። ንፍዕቲ ደራፊት ኢኺ፣ ካልእ ጌርኪ መንገዲ ክቐጽል እዩ። እንተዘይኮይኑ ግን መዓኮርካ ምርኣይ ኣብ ደገ ደስ ዝበለኪ ግበሪ ኣብ ውሽጢ ገዛኺ። ኣብ ደገ ፓብሊክ ወጺኻ መቐመጫኻ ምርኣይ ግን፣ ሞታንትኻ ምርኣይ ግን ክብሪ ኣይኮነን፣ ምዕባለ ኣይኮነን። 21 ክፍለ ዘመን ምስኡ ትጎይ ኣለኻ ማለት ኣይኮነን። ኣብ 21 ክፍለ ዘመን ክትጎይ እንድሕር ደሊኻ ምስቲ ዝትውንጨፎ ዘላ መርከብ ናይ 21 ክፍለ ዘመን መርከብ ቴክኖሎጂ ምስኡ ኢኻ ትኸይድ። ስለዚ እንታይ ኢና ንገብር ዘለና ደቂ ኤርትራ? ኣብዛ ጉዳይ እዚኣ ቅድሚ ሕጂ ተዛሪብና ነርና። ኣይዓረፈትን። ሕጂ ሓደሽቲ፣ ዋላ ስማ ተጠቐስኩ እውን ኣነ ሕማቕ ኣይመስለንን። ካብቶም ዘኽብሮም ሰባት፣ ንኣብነት ከማል ዓሊ። ከማል ዓሊ፣ I wish ኣብዚ ክትህሉ እሞ ሓሳብካ ክትገልጸለይ። ምኽንያቱ ከማል ካብቶም ዘኽብሮም ዝርዳእ ሰብ ኢለ እየ ዝኣምን ኣነ፣ ናተይ እዩ። ሓንቲ እውን ኣላ ኣብ ካሊፎርኒያ ከምኡ ዓይነት ጓል ኣንስተይቲ እያ። እዚ ክትብሎ ዘይትኽእል መትሓዚ ዘይብሉ ግን ዳርጋ ግደፎም ደስ ዝበሎም የውፁ ዝዓይነቱ ዘውፅኦቱን ኣላ። ኣነ ግን ዘገድሰኒ ንከማል ዘለኒ ኣኽብሮት ከም ከማል ዝኣመሰሉ እውን ካልኦት ሰባት በቲ ሓደ ሸነኽ እዚኣ ባህልና ረጊፀ እያ፣ መንነትና ተንኪፋትና እያ፣ ኣይተድልየናን እያ፣ እንታይ ኢና ክንመሃር ካብዚኣ ዝብል ትተዓጾ ዝብል ነገራት ነይሩ። ሓድሽ ከዓ ሕጂ ኖ ክትዕጾ ይብላን፣ ትሕማቕ ኣይረኣናላን። 21 ክፍለ ዘመን ኢና እኮ ዘለና። እዚኦም ኣኽረርቲ ወይ ከዓ ኮንሰርቫቲቭ ኤርትራውያን ዝገብርዎ ዘለዉ ኣግኣዝያን እዮም ዝቃወምዋ ዘለዉ። ብጣዕሚ ዘሕፍር ነገር ንርኢ ኣለና። ሓሳባት ይሓፅር ኣቢለ፣ እቶም ትድውሉ ትደልዩ ኣነ ናትኩም እየ ክሰምዕ ዘለዎም። ሓንሳብ ግን ኣይተሃውኹና። ኣነ ኣግኣዝያን ካብ ብመዓስ እየ ኮይነ? ደስ ክብለካ ከሎ ኣግኣዝያን ትጥምቖ ንሰብ። ኣነ ዝቃወም ዘለኹ ባህልና ንዓቅብ፣ ከይንጠፍእ ብኡ ጌርና፣ ብህግደፍን ብኻልኦትን ዝመጸና ዘሎ ናይ ምጥፋእ ጸልማት ጽላል ይኣኽለና። ንሕና ግን ባህልና ነኽብር፣ መንነትና ነኽብር ምባለይ ኣግኣዝያን ይገብረኒ ድዩ? መን እዩ ከጋእዝያን እዮም ነዚኣ ፊልም እዚኣ ተቃዊሞማ ዝበለ? ሓሶት እዩ። ዝኾነ ሰብ ኣብዚኣ ክዛረብ ዝደሊ እንተሎ ኮይኑ ኣብ ላይቭ ሕጂ ሎማዓንቲ ንሳ እያ። እታ ንጽርቲ መልእኽቲ ናተይ ግን እንታይ እያ? ሕጂ እንታይ እየ ዝብል ዘለኹ? ጫፋ ሪኦም እተን ኣብኣ ዘለዋ ሕማቐን ፒክ ገይሮም፣ እንተ ደኣ ሕማቕ እተን ዘረኣና እየን ሕማቓት ኣብታ ፊልም ኣለዋ ኮይነን፣ እቲ ካልእ መልእኽቲ ዋላ ካብ ዓዲ ተሰርሐን ካብ ኖርወይ ተሰርሐን ተሓዋወሰት እንድያ፣ ዋላ እቲ ካልእ ጽቡቕ እንተኾይኑ፣ እተን ዝረኣናየን ግን ሕማቕ እየን። ንሰን የለዋን ሓሶት እዩ እንተኾይኑ ንጹር ክትዕ እዩ። እዚአን ዘውፅእወን ከም ፐርስሞሜንቶ ወይ ከዓ መርኣይ ዘውፅእወን እዚአን የለዋን ሕጂ እንተትኸውን ነይሩ ንጹር ተቃውሞ ምኾነ። እዚአን ኣለዋ። እዘን መዓኮር ምድራዝ፣ ጓል ንጓል ግብረ ሰዶም ምግባር፣ ክብሪ ጓል ኣንስተይቲ ኣብ ደገ ወፂኻ እቲ ክቡር መቐመጫ ናይ ጓል ኤርትራዊት ኣብ ደገ ብሽጋራን ብገለን፣ እዚ ኣበይ ዝነበረ ባህሊ እዩ? ኤውሮጳውያን ገይሮም ኢልኩም ምዕቡላት ትመስሉ ደልዩ። እዚኣ ንጽርቲ ረኣይዋ። በየናይ ሃይማኖት፣ ኣየናይ ምስልምን ብምስልምናን ብክርስትናን በየናይ ሃይማኖት ትድገፍ ከምዚ ዓይነት ነገር? እቶም ከምኣ ትብሉ ካብ ከማል ዓሊ ጀሚርካ፣ ሓፍትኻ መቕረባኻ ከምዚ መዓኮራ ክድረዝ ኣብ ደገ መፍቀድካ ዶ? ሃብቲ ናይ ኣኽርያ ሪቮሉሽን ናይ ኣቦና ሓጂ ሙሳ ሓደ ካብኡ ማለት እዩ። እቲ ቤት ትምህርቲ ክዕጾ ጥራይ ዘይኮነ፣ መቕልዓት ከልግስ ኣለዎ ስለ ዝተባህለ፣ መቕልዓት ወይ ጉልባብ ደቂ ኣንስትዮ ባህልና እዩ፣ ክብርና እዩ፣ ሃይማኖትና እዩ፣ ኣይፋልናን። ሓንቲ መስለኒ ንሳ። ምሽ ከፊትካ መዓኮርካ ወይ ከዓ መዓኮርካ ክትደርዝ ኣብ ደገ ዘይኮነሲ፣ መቕልዓት እውን ኣይንኸፍትን ኢና፣ ክብሪ ደቂ ኣንስትዮና እዩ ዘነጽር ስለ ዝበሉ፣ ሓንቲ ክፋል ናይቲ ሕቶ ምሳ ነይራ መስለኒ። ከመይ ገይሮም ደኣ ኣሎም ኣስላም ዓድና ሕጂ ኣስላም ኢና ዝብሉ ብዛ እዋን እዚኣ ንያሲን ክከላኸሉ፣ ንያሲን ከጥቅዕ ዝተበገሰ ሰብ ኣሎ ድዩ? ብሓቂ፣ ብሓቂ እንታይ ኢሎም ከኣ ገሊኦም መስለኩም? ባዕልኹም ሪኢኹም ኣለኹም። ኤኒወይስ፣ እዚ ሕማቕ ነገር ዝግበር ዘሎ ናይ ሴክስን ናይ ካልን እሞ ነርእዮ፣ መታን ህዝቢ ክመሃር ኢሉ እዩ ያሲን ኣውፂኡ። ሓሶት፣ ሓሰውቲ፣ ሓሰውቲ ሰብ ዝኾንና ከዓኒ እዚ ነገር እዚ ንሕና መንገድና ኣይቀንዓናን እዩ። ኣብ ሓደ እዋን ጽሩይ ትኸውን፣ ኣብ ሓደ እዋን ለኽባጥ ትኸውን፣ ከምዚ ይከውንን እዩ። ምሽርማጥ እንዳረኣኻ ምሽርማጥ እየ ዝቃወም ዘለኹ፣ መልእኽቲ ኣሕልፍ ኣለኹ ክትብል ኣይትኽእልን ኢኻ። ንስኻ ባህልኻ ዝዕቅብ ነገር ግበር። ደሓር ልዕሊ ዝኾነ ነገር ኣቱም ኤርትራውያን ኣስላምኩም ክስታንኩም ኣቱም ደቂ እዛ መሬት እዚኣ፣ ያሲን ስነ ጥበባዊ ኮይኑ ዓቕሚ እንተልይዎ ኮይኑ ንህዝቢ ክምህር ከመይ ገይሩ እዩ ንሱ ናብ ኤውሮጳ መጺኡ? ከመይ ገይሩ እዩ መንእሰይ ኤርትራ ብትንትንትንትን ዝብል ዘሎ? መንእሰይ ኤርትራ ቅድሚ ዓይኑ ተረሸነ የለን ድዩ? ብዘይ ፍርዲ ሰባት ጠፊኡ ከም ዘለዉ ኣይረኣየን ድዩ ያሲን? እዞም ጭርኦም ደጒሎም ኣብ ናይ ሓሶት ዓለም ዝሕምብሱ ዘለዉ ስነ ጥበባውያንና ነዚኦም ክትከላኸል ኣይትኽእልን ኢኻ። ያሲን ክኸብር ብህዝቡ ነባሪ ታሪኽ ክጽሕፍ ተኾይኑ ኣብ ኤርትራ ዘሎ ሕሰም ምኡ ገይሩ የቕርበልና። ክሽየጠሉ፣ ክምሃረሉ፣ ንታሪኽ ከኣ ድሙቕ ኮይኑ ክነብረሉ። ጭርኡ ደጒሉ ብዛዕባ ህግደፍ ብጭቕ ኢሉ ዘይፈልጥ ሰብ ሕጂ ክምህረና ደልዩ ክትብሉና ደሊኹም ሓሰውቲ ኢኹም። ኣነ ሓሰውቲ እየ ዝብለኩም። እቶም ከምኡ ጌርኩም ሕጂ ኣብ ፌስቡክ ዘይከውን ነገር ተጋማጅሑ ዘለኹም መግለጺ ይብልኩም፣ መረዳእታ ይብልኩም። ጥራይ ውልቃዊ ሃይማኖታዊ ተትሕዝዎ ትደልዩ ንገሊኡ፣ ንገሊኡ ዓሌታዊ ተትሕዝዎ ትደልዩ። ኖ፣ ከምኡ ይኮነን። ባህልና ንዓቅብ ማለት መን ይነጽጋ? ኣጋዝያን እዮም ንዓና ምሂሮምና ብዛዕባ ባህልና ምዕቃብ። ሎሚ ዲና ከ ንመጀመርያ ግዜ ከምዚታት ንዛረብ ዘለና? ስለዚ እዚ ኣባኻትኩም እዩ፣ ሕጂ ናባኻትኩም እዩ። ዋላ ሓንቲ ኣነ ናብ ምውዳእ እዩ። ኦኬ፣ እቲ ሕቶ ናባኻትኩም እዩ፣ እቲ መልሲ እውን ናባኻትኩም እዩ። ሕጂ ሓንሳብ እሞ ከዳልወልኩም እየ ኣነ በዚ። ሕጂ ኣነ በስ ኣነ ክነጽረልኩም ጥራይ ደልየ። እተን ክንዛረበለን ዘለና ነጥብታት፣ ቀዳማይ ነገር፣ እዚ ባህሊ እዚ ኣብ ሃይማኖት ኤርትራ ኣስላምን ክስታንን ማዕረ ክብሪ ዘለዎ ኣብ ሃገርና ቅቡል ድዩ? ከምዚ ዓይነት ጓል ኣንስተይቲ ናይ ግብረ ሰዶምን ናይ ሴክስን ብናይ ባህሊ ናይ ኤርትራ ኣስላምን ክስታንን እዛ ሙቪ እዚኣ ቅቡል ክገብራ ዝኽእል ነገር ኣለዋ ድዩ? ኖ ማተር ዋት፣ ንእሽተይ ጸይቂ ተላታ ከማን the whole ፊልም እያ ትጽየቕ። ሕጂ ንእሽተይ ጥራያ ሕማቕ ኣውፂኦም ዝብል ዘሎ ናይ በዓል ከማል ዓሊ ዘደንፁ እዩ ብሓፂሩ። ኣነ ከማል ካብቶም ላዕሊ ጥምቶም ነበርኩ ሰብ እዩ። ስለምንታይ እዩ ግን ንያሲን ንምክልኻል ተባሂሉ ሕጂ ዝመፅእ ዘሎ? ስለምንታይ? ሕጂ ገሊኦም ከዓኒ ጀበርቲ ስለ ዘየለዋ፣ ሻሁ ስለ ዘየለዋ፣ ኣስላም ስለ ዘየለዋ ኣብታ ሙቪ እዩ ይብሉ። ኣነ I don't give a damn። ጀበርቲ ተሃልዉ፣ ትግርኛ ተሃሉ ሃይማኖተንን መበቆለንን ኣነ ኣይጻረኹን። መን ተሃሉ ኣይግድሰንን እዩ። ብኤርትራውያን ዝመጸት ነገር ካብ ኮነት፣ ኤርትራውያን ኣብኡ ዝሳተፋ ኣለዋ ደቂ ኣንስትዮ። ክብረን ዝትንክፍ፣ ዘይምህር ከኣ። ካብዚኣ እንታይ ኢና ንምሃር? ካብዛ ሙቪ እዚኣ እንታይ ኢና ንምሃር? ብዛዕባ እዚኣ ንዛረብ። ካልእ እዚ ብዓሌት ሸነኽ ምርኣይ ነዚ ጽበትካ ምግላጽ እዩ። በቃ፣ ምኽንያቱ ኣነ ኣግኣዝያን ኣይኮንኩ፣ ጸረ ኣግኣዛዊ ኣተሓሳስባ እዩ። ባህልና ምዕቃብ ግን ኣግኣዝያን ኣይገብሮን እዩ ንሰብ። በስላምን ከስታኑንን ቀልዓለም ብዘይብሉ፣ እዚ፣ ኣታ እስኻ ሎሚ ተዛሪብካ ቁም ነገር ትብል ዘለኻ፣ ህይወተይ ሙሉእ ቁም ነገር ይዛረብ። ኦኬ? ኣነ ሕሞ እዞም ሓፍ ዝብሉ ዘለዉ ከነልግሶም ኢና በቃ። ካብ ሕጂ ግን ተዛረብ መጽሓፍ ከርእየካ ሕጂ። ሎሚ ኮንኩን ኣነ ቁም ነገር ይዛረብ። ንስኻ ግን ሎሚ ትርድኣካ ኣላ። ምኽንያቱ ገሊኹም ናይ ህግደፍ ደረቓት ዓያሹ ኢኹም፣ ገሊኹም ከኣኒ ኣብ ውድባትን ኣብ ናተይ ናተይን ፋሕፋሕ ኢልኩም ጽናሕኩም፣ ናይ ሃመማ ባህሪ ዘለኩም ስለ ዝኾንኩም ጥራይ። ኣነ ተቐይረ ኣይፈልጥን እየ። Never ever. Ever, ever ኣይቅየርን እየ እውን። ስለዚ ኤርትራውያን፣ እዚኣ እሞ ከዳልወልኩም ሓንሳብ፣ እዚኣ ኸኣ ከዳልወልኩም መታን፣ እቲ ደወል ክንሰምዓኩም መታን ናባኻትኩም ገጸይ እንድየ። ብጣዕሚ ክንዛረበሉ ዝግብኣና እዩ። እዚ ሓደ እንታይ እዩ ዓቢ ነገር ደይንዛረብ ገለ መለ ዝብሉ ዝማጠረዩ ክመጹ እዮም ሕጂ። እዚ ግን ዓቢ ነገር እዩ። መንነትካ ምጥፋእ እዩ። ባህልኻ ምጥፋእ እዩ። ካብቲ ህግደፍ ዝገብረና ዘሎ ንላዕሊ ባህልናን ሃይማኖትናን ክብርናን ጠፊኡ ርኢናዮ ዘይንፈልጥ ኣብ ኤርትራ ዝተኣታቶ ዘሎ ኣብ ደገ ኮይንና እውን ነጠቕዓሉ ካብ ሃለና ሓደ ዓቢ ናይ መንነት ሕቶ እዩ እዚ። ሓደ ዓቢ ናይ መንነት ሕቶ እዩ እዚ። ሕቶ ናይ ኩልና ድማ እዩ። ሕቶ ኤርትራውነት እዩ እዚ። ኩልና ክንከላኸለሉ ዝግብኣና። ስለምንታይ ኢና ተፈተውትን ተጸላእትን ንኸውን? ንዓና ንዘጥፍእ ነገር መን እዩ ጓሉ ኣብ ደገ ወጺኣ ኣብ ቅርዓት ጥራሓ ማዕኮራ ክድረዝ ክርኢ ዝደሊ? መን እዩ ሓፍቱ ጓል ካብ ማህፀን ኣዲኡ ዝወፀት ኤርትራዊት እውን ንበል እሞ ኣብ ደገ ወጺኣሲ መቐመጫኣ ዝኾነ ሰብ ክትንክፋ ክትረክስ መን እዩ ዝድግፍ? ኣየናይ ኤርትራዊ ኣነ ኣለኹ ሓፍተይ ትኸይድ ክብል ዝኽእል ሰብ ኣሎ? ሓሰውቲ፣ ብጣዕሚ ሓሰውቲ፣ ብጣዕሚ ኸኣ ጸበብቲ። ካብቲ ንጽበየኩም ንላዕሊ ዝነበርና ንታሕቲ እንቆልቂልኩም። ያሲን ተኽብርዎ ተኾንኩም ሓሰውቲ ጸበብቲ ስለ ዝኾንኩም እምበር፣ ያሲን ብዛዕባ ሕሰም ኤርትራውያን ሓንቲ ይበለን። ስነ ጥበባውያንና ከምዛ ትማል ግርማይ ዓንዶም ብዛዕባ ሕሰም ኤርትራውነቱ ኣፍልቡ ቀሊዑ ተዛረበ። ስነ ጥበባውያንና ጭርኦም ደጒሎም ኩሎም ተሓቢኦም እዮም ዘለዉ ሕማቕ እንዳፈለጡ ከለዉ። መማህራን እንተኾይኖም ሙቪ ዶ ይሰርሑልና? ሙቪ ናይ ጥፍኣት፣ ሙቪ ናይ ስደት፣ ሙቪ ኣብ መንገዲ ዘጓንፋ ዘሎ ኤርትራዊት ጓል ኣንስተይቲ፣ ሙቪ ኣብ ኣዲስ ኣበባ ኣብ መዓስከራት ዘጓንፎም ጸገማት፣ ኣብ ሱዳን፣ ኣብ ሊብያ፣ ኣብ ኢሮጳ፣ ኣብ ውሽጢ ኤርትራ መንእሰይ ኤርትራ ረኺብዎ ዘሎ ህይወት ንዕኡ ዶ ይገልጽዎ? ሓሰውቲ። እቶም ንዕኦም ትድግፉ ብዘይ ቀልዓለም ጸበብቲ ሓሰውቲ። ኣናተይ ርእይቶ ተስፋ ደቑርጽ ከማን ምሳኻትኩም ተስፋ ምግባር። ምኽንያቱ ኣብ ክጥዕመካ ብኢድካ ክውዕየካ ብማንካ እንዳኾነ። ቤተሰበይ፣ ሓወይ ገለ ትብሎ ወይ ዘመደይ ወይ መተዓብተይ ትብሎ ሕማቕ እንዳገበረ ከሎ ክትድግፎ ጠጠው ትብል። ኣበይ ዘሎ እቲ ሓቅነት? ኣበይ ዘሎ እቲ ኤርትራውነት? ስለዚ ነዚአን ከም ኣርእስቲ ጌርና ናባኻትኩም እያ ንክገድፎ። ኣነ ርእይቶይ ገሊጸ ኣለኹ፣ ዋላ ኣብቲ ፌስቡክ ኣውሪደ ኣለኹ። ምክንያቱ ይወርድ ሪኦ ኣለኹ። ይወርድ ኣሎ። ንዕኡ ከዓ ሕጂ ኣጆኹም እዚኣ ክትረአ ኣለዋ፣ ክትፍታሕ ኣለዋ፣ ክትዝርጋሕ ኣለዋ። ሕማቕ ናይ ሴክስን ናይ ግብረ ሰዶምን ናይ ደቂ ኣንስትዮን ክረአ ኣለዎ ኢሎም ዝዕንድሩ ኤርትራውያን እሞ ደሓን ትብሎም ዝጸናሕካ ንሪኦም ኣለና። እዚኦም እንታይ እዮም? ደለይቲ ፍትሒ ክትብሎም ኣሸጋሪ፣ ተቃወምቲ ክትብሎም ደገፍቲ፣ ኤርትራውያን ክትብሎም ከማን ኣሸገርቲ። ማንም ኤርትራዊ ኣስላማይ ክስታናይ ኣብ ቃልዕ ወፂኡ ክብሪ ሓፍቱ ክረአየሉ ዝደሊ ሰብ ኣለና ድዩ? ብዓይኒ ሃይማኖት፣ ብዓይኒ ሕልና። እዚኣ እያ ትሓቶ። ስለዚ ክድውል ዝደሊ ካብ ሕጂ እኒኦ ናባኹም ክገድፋ። ባዕልኹም ተመያየጥሉ። ጉዳይ ናተይ ኣይኮነን። ጉዳይ ናይ ኩሉና ዓቢ ነገር ከኣ እዩ። ዓቢ ናይ ባህሊ፣ ናይ ምፍራስን ናይ ምህናጽን ነገር እዩ። ባህሊ ኣለና ንሕና ክኽበር ዝግብኦ፣ ፈጺሙ ክሃስስ ዘይግብኦ፣ ክንዕቅቦ ዝግብኣና። ኦኬ? በሉ ናብኣ ንኺድ። ኣነ ናትኩም ደወል ክጽበ እየ። ይኣኽለኩም ትሕቲ ዓራት ኮንካ ጥራይ ምስማዕ። ሎማዓንቲ ኣነ ሽሙ ክጠቕሰልኩም፣ ንግሆ ሓደ ሓወይ ደዊሉለይ። እተባብዓካ እየ፣ ብጣዕሚ ጎድንኻ ኣለኹ ኢሉኒ። ሃየ፣ እቲ ንሕና ወፂና ምውፃእ ግን የፍርሓና። ገለ ከይብሉና ንብል ገለ እዩ ንመንእሰይ እዩ። ደሓን ምስ ለመድካዮ ሓንቲ ትኸውን ኢኻ። ስምዒትካ ናይ ውሽጥኻ ግን ኣይትሕባዮ፣ ግለጾ ኢለዮ። ከም ልምዲ ክተኣታቶ ኣለዎ። ሕጂ እስኪ እቲ ክትዛረብዎ ትደልዩ ኣብዚ ጉዳይ እዚ ዘለኩም ርእይቶ ሃየ ተዛረቡ። ሕጂ እዛ ጉዳይ እዚኣ ትዋቃዕ ስለ ዘላ ፌስቡክ፣ ትሕደስ ስለ ዘላ ፌስቡክ፣ እዚ ሓደ ካልእ ኲናት እዩ ኣንጻር ባህሊ፣ ኣንጻር መንነት፣ ኣንጻር ኤርትራውነት። ኦኬ፣ ሓጻር እያ ክትከውን ናይ ሎማዓንቲ። እስኪ መን ኢኻ እስኻ ደውለሉ ኢኻ ትብል ዘለኻ? ኦኬ። ክድውለልካ እየ ምስጉን ከማን። ሓደ ደዊሉ የብለኒ ኣሎ ኣብዚ። ኣህለን፣ ኣህለን። ኣያ። ቀጽል፣ ቀጽል፣ ሰምዓካ ኣለኹ፣ ቀጽል። ኣብ ንሰምዕ ዘለና? ኣብ ላይፍ ኣለኻ? ሰሚዕካ ዲኻ እቲ ኣጀንዳና? ከዛ ንዘራ እታ ናይ እታ ፊልሚ ኣብ ኤርትራ ኮይኑ እንታይ ይብል ነይሩ? ቀጽል። እንታይ ኣቶ ሰበይቱ ካብ ደገ ደው ኢላ? ብድሕረይ ስገረ ይገበርካን ኢላቶ። ክሸይን ከማን ኣይዘከርክዎን። ካብ ዝዓበለሉ እዩ። ቅጫ እውን ረኺበ ነይረ፣ ኣብዛ ዓዲ መፂኡ ነይሩ። ኣብ እዛ ፊልሚ ከመረቓ ኢሉ። እወ። ምስ ህግደፍ ኣብ ህግደፍ ተኣኪቡ እዩ መፂኡ። ብሓቂ እታ ፊልሚ ንባህሊ ኤርትራ ኣይጠቅስን እያ። ኦኬ። ረኺብዮ ብሓንሳብ ኮፍ ኢልና ኣዕሊልና፣ እታ ጉዳይ ናቱ ንፊልሚ ከመርቕ እዩ። ናቱ ኣታዊ ዝደሊ። ናይ ኣታዊ በቃ፣ ናይ ኣታዊ ሕቶ እዩ። ጽቡቕ ኣላ። ኣይ ኖ። እዋ። ያ። ብሓቂ እታ ፊልሚ ግን ንህዝቢ ኤርትራ ኣስላም ክርስትያን ኣይትጠቅስን እያ። ብሓቂ ግዕዝይቲ እያ። ኦኬ፣ ታንክ ዩ። ንሳ እያ ነደሊ ዘለኹ። በቃ ተቃውሞኻ ትገልጽ ኣለኻ። ንባህልና፣ እስላምና፣ ክርስትያንና ከም ዘይትውክለና፣ ረሳሕ ባህሊ፣ ረሳሕ ክጓሓፍ ዘለዋ ጽዩፍ ነገራት ከም ዘለዋ ገሊጽካ ኣለኻ። የቐነለይ ምስጉን ሓወይ። ካልኦት ከኣ ዕድል ክህብ እየ። ደውለልና ብዙሓት ይብሉ ኣለዉ። ባዕላቶም ክድውሉ እውን ዕድል ክህብ እየ። ምክንያቱ ድምጽኹም ባዕልኹም ነዚ ከምዚ ነገር ባዕልኹም ከም ህዝቢ ይኣክል ምሕባእ። ይኣክል ንሕና ጥራይ ኣብ ቃልዕ ወፂና ክንፅረፈልኩም። ባህልኹም እዩ፣ መንነትኩም እዩ፣ ተዛረብሉ። ታንክ ዩ ምስጉን ሓወይ፣ የቐንየለይ። ክብረት። ኦኬ፣ ታንክ ዩ። ኦኬ፣ ያ። ታንክ ዩ ብራዘር። ኦልራይት ብራዘር ማን። ኦኬ። ሕጂ ተራዲና ኣለና ኣብ ነጥቢ መታን ክንዛረብ። እዛ 21 ክፍለ ዘመን እዩ ከም ድሌቱ ትብል ዘረባ ትኸይድ ድያ ምሳና? 21 ክፍለ ዘመን ስለ፣ ኣይ ሆፕ ተረዲእኩም ትኾኑ እታ መእተዊት ናተይ። 21 ክፍለ ዘመን ምስ ቴክኖሎጂ ክንጓየሉ ዶ ዋላ መዓኮር ደቂ ኣንስትዮና ክንርእየሉ? ወይ ዘይነበረና ባህሊ ናይ ለዝቢያን ክንርእየሉ ኣብ ዓድና? ሳተን ደስ ዝበለን እግበር ኣብ ገዘአን። ኣብ ቃልዕ ወፂኻ ናይ ግብረ ሰዶም ንርኣየሉ ድዩ እቲ 21 ክፍለ ዘመን እዩ ከም ድሌተን ዝብሉ ዘለዉ? ተረዲእኹም ዘለኹም እቲ ናተይ? እቶም ከምኣ ዝብሉ ዘለዉ ኣሕዋቶም፣ ደቂ ሓወቦኦም፣ ኣንስቶም፣ ደቆም የፍቅዱ ድዮም ከምዚ ዓይነት ነገር ክገብራ? ስለዚ ኤርትራውያን ሃየ ድምፅኹም ናባኹም እዩ። የማነ ሰለሞን ጽንሓን ኣበይ ኣለኻ? ደውሉለይ ንባዕልኹም ገሊኹም ሲ። እዚ ደውለለይ ዲኻ ትብል ዘለኻ ንስኻ ዋላ ሓደ በዚ ኣሎ ብዙሓት። ኦኬ። እስከ እዚ ክንከይድ። እቶም ደውለለይ በጃኻ ገለ ትብል ዘለኹም፣ ገሬ ቀሺ፣ ትንሱእ ትብል ዘለኻ፣ ደውለለይ እንዶ ባዕልኻ። መሰንጀረይ ቀላል እኮ እያ። ኣረጋይ ሓጎስ ኢልካ ኣብ ፌስቡክ ትፈልጠኒ እንዲኻ። ኣብኣ መጺኹም ከምታ ኩሉ ግዜ ደውለለይ፣ ዋ ደውሉለይ። ዓው ኢልና ክንዛረበሉ ስለ ዘለና ደቂ ኤርትራ፣ እዚ ኸኣ ናይ ጽልኢ ንሰባት ገለ መለ ኣይኮነን፣ ግን ብሓቂ ክንዛረበሉ ግባእ ናይ ብሓቂ። ኣብን ንመን ኢና ክንፈርሕ? ኦኬ። ሰሎሞን የማነ? ኣይርኢ ኣለኹ ሰሎሞን የማነ። ሰሎሞን የማነ ደውለልካ ኣለኹ በል። እቶም ክትድውሉ ትኽእሉ ባዕልኹም ተትድውሉ ምቐለለይ ነይሩ ስራሕ። እቶም ቀጻል ትድውሉ ሰባት። መርሓባ። ኣህለን፣ ኣህለን፣ ከመይ ነብሲ? ደሓን ዲኻ? ሰላም ዲኹም? ርሑስ ቅንያት ኣውደ ዓመት። ዓመትን ትንሳኤን ይግበረልና መጀመርያ። ታንክ ዩ፣ ታንክ ዩ። ኣሜን። ኣሕቢሩ፣ ኣሜን፣ ኣሕቢሩ። ኩሉ እቲ ተዛሪብካዮ እንዲኻ እቲ ሓቂ። ምኽንያቱ ከም ማንዛ ቁሩብ ክንድርበሉ ኢልና ኢና እምበር፣ ኩሉ ተዛሪብካ ኢኻ። ብጣዕሚ ጽቡቕ። እዋ። ስነ ምግባር ማለት እንታይ ማለት እዩ? ካብ ስነ ምግባር ወፃኢ ከ እንታይ ማለት እዩ? እንድሕር ዘይንርዳእ ኮይና ንስነ ምግባር ኣይኮነን ዓለም ቴክኖሎጂ ከይዳ ዘላ፣ ስነ ምግባር ኣይኮነትን ከይዳ ዘላ፣ ብቴክኖሎጂ እያ ከይዳ ዘላ። 21 ክፍለ ዘመን ክንብል ከለና ንኸምኡ ኢና ክንምዕብል ክንቅድሞም ንሕና ንዓለም ዝሕዝን ማለት እዩ። ብክልቲኡ እምነት ኣይፍቀድን እዩ። ኣብ ገዳም ስጋብ ዘይኣተኻ ከዓ ኩሉ ከዓኒ ኣብ ገዝኡ ኩሉ እቲ ሕማቕ ኣፀያፊ ዝበሃል ይፍፅሞ እዩ ኩሉ ሰብ። ግን ስቱር እዩ። ተሰቲርካ ኢኻ ትገብሮ እምበር ካብ ከምኡ ዝወፅእ ሕብረተሰብ የለን ኣብ ኩሉ ዓለም፣ ብዘይካቶም ገዳም ዝኣተው ንዓለም ዝመነኑ ማለት እዩ። ሕጂ እዚ ሰብ እዚ ብእምነቱ የፍቅደሉ ድዩ ከምኡ ዓይነት ድርሰት ክደርስ ከሎ? ከም ዘየፍቅደሉ ይፈልጥ እዩ። ካልኣይ ከዓ ካብ ዝተፈላለየ ሃገራት እዩ ኣዋሲእወን ነዛ ተዋስኦ እዚኣ። ኣብታ ተዋስኦ ከምኡ ዓይነት ዘይፈፀማ እንድሕር ሃልየን ወይ ከዓ ሰባት ሃልዮም ትፀልዎም ስለ ዝኾነት ብፍቓዶም ኣፍቂድዎም ድዩ ኣየፍቀዶምን ከማን ይሕትቶ እዩ። ምክንያቱ ኣብዚ ስነ ምግባር እዚ ኣዋሲእካና ኢልካ ፅባሕ ንግሆ ብሕጊ ከንጠልጥልዎ ይኽእሉ እዮም፣ ክረብሑሉ ይኽእሉ እዮም። እቲ ዝረብሖ ናቶም ረብሓ ከውዕልዎ ይኽእሉ እዮም። ብዘይ ፍቓድ፣ ብዘይ ናተይ ፍቓድ ኣብቶም ናይ ከምኡ ዓይነት ስነ ምግባር ኣፀያፊ ዝሰርሑ እንድሕር ኣስሪሕኒ ክኸስስ መሰለይ እዩ። ፅባሕ ንግሆ ክቕፅዐሉ እዩ ዓዲ። እቶም ፅቡቕ ኣለኻ ዝብሉ ኸ ኢልካዮ ኢኻ ደጊምካዮ ብምሉኡ ኣብ ስድርኦም የፍቅዱ ድዮም? ኣብ ኣሕዋቶም የፍቅዱ ድዮም? ኣብ ወለዶም ኣብ ኩሉስ የፍቅዱ ድዮም? ጎረባብቶም ቤተሰቦም የፍቅዱ ድዮም? ተዳኢልና ኣየፍቅዱን እዮም። እቲ ናይ ታሽሙ ዘውረድዎ ስኒ ኤርትራውያንን ኢትዮጵያውያንን ሃየ ሓግዙና ላይክ ግበሩ እዛ ፊልም እዚኣ ከይትብል ኣብ ዩቱብ ምንታን ክትዝርጋሕ ይብሉ። ዋ ኢትዮጵያውያን እንታይ እትይዎም ኣብቲ ጉዳይ ኤርትራ? ወይስ ንሱ ኢትዮጵያዊ ስለ ዝኾነ ናይ ኤርትራ ርክሰት ስለ ዝደለየ እዩ? እዞም ክነስተብህለሉ ኣለና። ክትርእዩ ተደሊኹም ብስቱር ክትርእይዋ ትኽእሉ ኢኹም። ኣብ ዩቱብ ንኸይትወርድ ግን ኩሉ ሰብ ኢደይ ኢድካ ኢሉ እዩ ክረባረብ ዝግብኦ። ዘይስነ ምግባራዊ ኩልኻ ክትርኢ ትኽእል ኢኻ። ሎሚ ግን ተሰቲርካ ክትሪኦ ትኽእል ኢኻ። ምስ ምዕባለ ምትሓዝ ኣለዋ ድያ እዚኣ ብናይትካ ርእይቶ? ምስ ምዕባለ ዳ እንታይ ትተሓሓዝ? 21 ክፍለ ዘመን። ትተሓሓዝ ኮይኑ ኣድጊ ምዕብልቲ እያ ማለት እዩ። ሓሊፋትና ኣላ ማለት እዩ። ጥራይ ነብሳ ትኸይድ ኢለ በጊዕ ኩለን ሓሊፈናና ኣለዋ ማለት እዩ። ኦኬ፣ ታንክ ዩ። ምዕባለ እቲ ሕፍረት ዝበሃል እኮ ፍቅሪ እዩ። ዳንዳ እንድሕር ርኢኻያ ስጋ ዳንዳ እንድሕር ወፂሓት ከይዱ ቁሩብ ድሕሪ ተሰብሲቡ ክዳና ሓደ ዘወናውን ናይ ወዲ ሰብ ታሽሙ ኣሎ። ግን እዚ ሓደ ህያብ ናይ ታሽሙ እዩ። ጥራይ ነብሳ ተኮይና ዳ እንታይ ኣለዋ? ከይዳ እኳ ተወዲያ እያ። ናይ እንስሳ ባህሪ ወሪስናዮ ኣለና ማለት እዩ። ካብ ሰብኣዊ ወፂና ኣለና ማለት እዩ። ናይ ሰብ ኣተሓሳስባ የለናን ማለት እዩ። ከመይ ጌርና ኢና እሞ እቲ ሕፍረት እንድሕር ተወዲኣ ስኒ፣ ተኽብሮ ንሓደ ሰብ እኮ ብሕፍረት እዩ። ኦኬ፣ ታንክ ዩ። ስነ ምግባራዊ ዘሎ ኣከዳድና እንድሕር ተኸዲኑ እዩ። ያ፣ ታንክ ዩ፣ ታንክ ዩ ነብሲ። ኦልራይት። ዋ ኣዋልድ ይትረፍ ዶ ከምዚ ክሰርሓ ስኒ ብሴፍ ከም ዝኣትዎን ኣይፈልጥን ድዩ እምነቱ? ኤግዛክትሊ። ያ። ብሴፍ ከም ዝቕንፅልወን ይትረፍ ዶ ከምዚ ዓይነት ኣመንዝራነት ውትድርና ግቡእኽን ይፍቀደክን ኢሉ መንግስቲ ክወስደን ከሎ ብሴፍ እዮም ኣትዮመን። ጓል ሓራም እዩ ክትወፅእ ተባሂላ ማለት እዩ። ከመይ ገይሮም ዳ እዮም ሎሚ ከምኡ ኢሎም ከብሉ? ፅቡቕ ኣላ ክብሉ። እስላማይ ይኹን ክስታናይ ዘይገድስ። ብፍላይ ንሱ ማለት እዩ ተደራሲ። ኖ፣ ዋላ እዞም ሕጂ ዝወፁ ዘለዉ ንሱ ሕጂ ሓፍቱ፣ ጉልባባ ዝተሸፈነት ሓፍቱ ኣብ ሻሕ የብሎም፣ ኣብ መፍረ የብፅሓሎም፣ ርሑስ ጋማ ግበረሎም፣ ሓፍቱ ተመርዒው። ከማል ዓሊ እውን ልክዕ ከምኡ ሓፍቱ ረኺቡ ኣብ ውላድ በፂሑ ተመርዒው። ብኸመይ ደኣ ነዚ ብዕልግና እዚ ንሳቶም ነተን ክብሪ ዘለወን ኤርትራውያን ጉልባበን ዘይቀልዓ እንዳተመርዓውሲ ስለምንታይ ደኣ እዩ ነዚ ፅቡቕ ኣሎ 21 ክፍለ ዘመን እዩ ትወፅእ ኣለዋ ዘብሎም? ዝገረመኒ ክህረም ዘለዎ ኢለ ዝሓስቦ ዘለኹ እዚ ኣነ ዝኾነ ብሓሳብ ክምክተኒ ዝኽእል ሰብ ደስ እዩ ዝብለኒ። ሕጂ ደሓን የማን ሓወይ ኩሉ ግዜ ንስኻ ናትካ ብሱል እዩ። ናቶም ካልኦት ክዓድል ክንቦም ዮናስ ተስፋ ኣለም ትብል ዘለኻ የማን ሓወይ ብጣዕሚ የቐንየለይ። Thank you very much ከም ኩሉ ግዜ ማለት እዩ። ሃናፂ። ኦልራይት ብራዘር። ኣብ ድምፂ ማይከማ ይፀናሑ። ኦኬ ነብሲ። ዮናስ ተስፋ ኣለም፣ እስከ ዮናስ ተስፋ ኣለም ትብል ዘለኻ ኣብ መሰንጀረይ ክድውለለይ ትኽእል ዶ? እስከ በዚ ክፍትነልካ እየ። ኦኬ፣ ዮናስ ተስፋ ኣለም ትብል ዘለኻ። ክድውለልካ ኣለኹ ዮናስ ተስፋ ኣለም። ደውለለይ ብብዝሒ ትብል ስለ ዘለኻ እየ። ሄሎ፣ ሄሎ። ሰላማት፣ መርሓባ ዮናስ። ከመይ፣ ከመይ፣ ደሓን ዶ? መርሓባ፣ መርሓባ፣ ጽቡቕ ኣለና። ከመይ ኣለኻ? ጽቡቕ፣ ሰላም እዩ። ሕጂ ድራይቭ ገብር ኣሎ ጸኒሕካ ዶ ትብልካ? ወል፣ ደሓን እንተሊና ኮይና ቀልጢፍና ክንዓጽዋ ኢና፣ ግን thank you። ኦራይት፣ ጸገም የለን። እ? ክንዓጽዋ ኢና እንተለካ ርእይቶኻ ከምዛ ትዛረባ ዘለኻ እያ። ትድግፎ ዲኻ? እዚ ቅኑዕ ድዩ ዝበሃል ዘሎ? ምስ ዘሎ ምዕባለ ቴክኖሎጂ፣ ዝላገብ ኣለዎ ድዩ? ባህልና ድዩ? ብእስላምን ክስታንን ድጉፍ ድዩ? እዚኣ ጥራይ ኣሕጽር ኣቢልካ ርእይቶኻ ክትህብ ትኽእል ኢኻ። ምዝዋር እውን ዝኸልኣካ ኣይኮነን። እንዳ ትዛረብ ኣለኻ እንዳ። ሕራይ፣ ሕራይ፣ ድራይቭ ገብር ኣለኹ፣ መጸኛ ክደውል እያ። ቻው ነፍሲ። ኦራይት። ኦኬ። ምዝራብ ምዝራብ ይኸልእ ተባሂሉ ኣሎ። ጸገም የለን። ኦኬ። ኣበይ ኣለኹም? ሕጂ ሓደ ኣስላማይ ሓውና እንታይ ይብል ኣሎ? እተን ኣዋልድ እንተዝኣብያ ነይረን እቲ ሙቪ ኣይምተሰርሐን ነይሩ ይብል ኣሎ። ኣቱም ሰባት፣ ኣታ እምበር ዶ ፍትሒ ትፈልጡ ኢኹም? እቲ ደራሳይ ደቂ ኣንስትዮ በትን በትን ኢሉ ክረክብ ይኽእል እዩ። እቲ ድርሰት እዩ ጌጋ ንብል ኣለና። እንታይ ኢኹም ለኽበጥበጥ ትብሉ? እቲ ድርሰት ብመሰረቱ ንባህልናን ክብርናን ዝረግጽ እዩ። ጓል ኣንስተይቲ ግብረ ሰዶም ክትገብር ኣብ ሙቪ ኤርትራዊት ሴክሳዊ ምንቅስቃሳት ኣብ ቃልዕ ምውጻእ፣ እዚ ድዩ እቲ ምዕባለ 21 ክፍለ ዘመን? I don't know። ሕጂ ንስኻ ትዛረብ ዘለኻ ሲ፣ እተን ደቂ ኣንስትዮ ሕራይ ስለ ዝበላ እየን ተሰሪሓ ትብል ኣለኻ። እቲ ደራሳይ ብዓብዩ ግን ትጎስዮ ኣለኻ። ስለምንታይ? ያሲን ስለ ዝኾነ? I have no clue, man። ኣቱም ህዝቢ ርእስኹም ኣስርሕዎ። ኣስላማይ ኢኻ ንስኻ ሕጂ ትጽሕፍ ዘለኻ። ብምስልምና እዚኣ ፍቕድቲ ድያ? ብሴፍ ዲኻ ኮንካ እንተ ኣትዎ ኣብ ምስልምና